ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 18 ለካቲት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሕቡራት ኢማራት ዓረብ ነቲ ኣብ ዓሰብ ዝሃነጸቶ ወታደራዊ መዓስከር ገዲፋቶ። ባይቶ ጸጥታ ኣብ ጉዳይ ትግራይ ብህጹጽ ክኣቱ ፕሬዚደንት ሩዋንዳ ጸዊዑ። ሓይሊ ባሕሪ ኣሜሪካ ኣብ ገማግም ባሕሪ ሶማልያ ኣጽዋር ውግእ ከም ዝሓዘ ኣፍሊጡ። ፌስቡክ ኣብ ኣውስትራልያ ዝርከቡ ተጠቀምቱ ዜና ከም ዘይርእዩን ከምኡውን ናብ ካልእ ሰብ ከም ዘየካፍሉን ምግባሩ ኣፍሊጡ። ኣሜሪካ ንሰለስተ ሰሜን ኮርያውያን ብስርቂ ልዕሊ 1.3 ቢልዮን ዶላር ከም ዝኸሰሰትን ሕቡራት ኢማራት ዓረብ ነቲ ኣብ ዓሰብ ዝሃነጸቶ ወታደራዊ መዓስከር ገዲፋቶ። ኤሚሬትስ ነፍሲ ወከፍ ኣብ ከባቢ ዓሰብ እትርከብ ንሑቲ ንምውጋእ እትሕግዝ ኣብ ሸውዓተ ደሴታት እትሰርሕ እትሽፍን ዝነበረት ቦታ እያ። ካብ 2015 ኣትሒዙ ዝተመስረተ ወታደራዊ መዓስከር ዘመናውን ታንክን መዳፍዕን ነፈርትን ድሮናትን ከምኡውን ካልእ ኣጽዋር ዘዕጠቐ ናይ ርእሰ ከተማ ኤሚሬታት ናይ ሱዳንን ወታደራትን ዓስኪረናሉ ነይረን እየን። ብመሰረት ጸብጻብ ኣገልግሎት ዜና ኣሜሪካ ኣሶሲየትድ ፕረስ፣ ሕቡራት ኢማራት ዓረብ ነቲ ሰራዊትን ነቲ ኣጽዋርን ውግእን ዝእክብ ዘመናዊ ጽኑዕ ዕርዲ ከም ዝሰርሐት ኣፍሊጣ። እቲ መዕርፎ ነፈርቲ ከም ዝተሓደሰን ይዝከር። እቲ መዓስከር ካብ ኤርትራ ን30 ዓመታት ተኾናቲሮሞ ከም ዝነበሩ እውን ገሊጹ። ሕቡራት ኢማራት ዓረብ ነቲ ብኣማኢት ሚልዮናት ዶላር ዝግመት ገንዘብ ዘፍሰሰትሉ ወታደራዊ መዓስከር ከፍርሶ ዝጀመረሉ ምኽንያት ብንጹር ኣይተፈለጠን። ኣሶሲየትድ ፕረስ ከም ዝበሎ ብሰበ ስልጣን ኤርትራ ምፍራስ እዚ ወታደራዊ መዓስከር ንሕቶ እዚ ማዕከን ዜና መልሲ ኣይሃብሉን። ይኹን እምበር ሓይልታት ኣቡዳቢ ፖለቲካውን ወታደራትን ከም ዝበሎ ኣብ የመን ዝገብርዎ ውግእ ድሕሪ ምቁራጹ ከም ዝኾነ እዮም ዝዛረቡ። ናይ ሕቡራት መንግስታት ኣሜሪካ ሚኒስትሪ ምክልኻል ነበር ጂም ማቲያስ ኣብ ሓደ እዋን እታ ንእሽቶ ስፓርታ ኣብቲ ናይ የመን ግዝኣት ውግእ ደው ከተብል ከም ዘይትኽእል ስለ እተገንዘቡ እዮም ክብል ጠቒሱ ነይሩ። ሕቡራት ኢማራት ዓረብ ኣብቲ ዝዓነወ ወታደራዊ መዓስከር ዝነበረ ኣጽዋር ብመራኽብ ብምጽዓን ናብ ሃገሮም የግዕዝዎ ከም ዘሎ ተፈሊጡ። ባይቶ ጸጥታ ኣብ ጉዳይ ትግራይ ብህጹጽ ክኣቱ ፕሬዚደንት ሩዋንዳ ጸዊዑ። እቲ ፕሬዚደንት ነዚ ጻውዒት ዘቕረበ ኣብ ዝሓለፈ ሰሙን ምስ ትካላት መጽናዕቲ ኣብ ዘካየዶ ሰፊሕ ቃለ መጠይቕ እዩ። ንሱ ኣብቲ ንጉዳይ ሕብረት ኣፍሪቃ፣ ጸጥታ ዞባ ዓበይቲ ቀላያትን ዝምድና ኣሜሪካ ምስ ሓድሽ ምምሕዳር ባይደንን ኣብ ዝብሉ ነጥብታት እዩ። ኣብ ዝሃቦ መብርሒ ኸኣ ኩነታት ትግራይ ከም ዘሻቐሎ ብምጥቃስ ምምሕዳር ባይደን ባይቶ ጸጥታ ሕቡራት ሃገራትን ኣብ ጉዳይ ትግራይ ብቕልጡፍ ክኣትዉ ተማሕጺኑ። ኣብ ኢትዮጵያ ቅልጡፍ ፍታሕ ክመጽእ እንተዘይክኢሉ ድሮ ኣሽሓት ሰባት ኣህሊቑ ዘሎ ናይ ብሄር ግጭታት ምስቲ ናይ ሩዋንዳ ናይ 1994 ዘመሳስል ህልቂት ከይክሰት ብዙሓት ወገናት ስግኣቶም ይገልጹ እዮም። ኣብታ ሃገር ዝጓሃር ዘሎ ናይ ብሄር ግጭታትን ኣብ ብሄር ዘተኮረ ናይ ጽልኢ ዘመተን ደው ክብል እንተዘይክኢሉ ሓደገኛ ዝኾነ ኩነታት ክፍጠር ከም ዝኽእል ኣብ ምክልኻል ዓሌት ምጽናት ዝነጥፍ ትካል ሕቡራት ሃገራት ምጥንቃቑ ይዝከር። ብዘይካዚ ኣብ ክልል ትግራይ ናይ ኲናት ገበናትን ዓሌት ናይ ምጽናትን ተግባራትን ተፈጺሙ ከይከውን ምጽራይ ክግበር ሓያሎ ኣህጉራውያን ትካላት ይጠልባ እየን። ሓይሊ ባሕሪ ኣሜሪካ ኣብ ገማግም ባሕሪ ሶማልያ ኣጽዋር ውግእ ከም ዝሓዘ ኣፍሊጡ። እቲ ኣጽዋር ብዊንስተን ቸርችል ዝተሰምየት ነፈርቲ ውግእ እትጽወር ደርማስ መርከብ ኣብ ዝሓለፈ ሰሙን ከም ዝተታሕዘ ተፈሊጡ። እቲ መግለጺ ግን ኣብ ዝሓለፈ ሰሉስ እዩ ተቓሊሑ። እቲ ኣብ ቀይዲ ዝኣተወ ኣጽዋር ብኣሽሓት ዝቑጸር ካላሽን፣ ኣርፒጂ ከምኡውን ካልኦት ማእከሎት ፎከስን ኣጽዋራት ከም ዝርከብዎም እቲ ዝወጸ መግለጺ ጠቒሱ። እቲ ኣጽዋር ናይ መን ምዃኑን ናበይ ይኸይድ ከም ዝነበረ ብዝምልከት ግን ዛጊት ዝተዋህበ ሓበሬታ የለን። ኣዛዚ መርከብ ውግእ ኣሜሪካ ኣብ ህንዳዊ ውቅያኖስ ከም ዝሓበሮ፣ ነቲ ኣጽዋር ንምሓዝ ናይ ክልተ መዓልቲ ስርሒት ከም ዝነበረን ሰራዊትን ሓይሊ ባሕርን ተሓባቢሩ ከም ዝሰርሐን ኣመልኪቱ። እቲ ከምዚ ዓይነት ወታደራዊ ስርሒት እቶም እከይ ኣካላት ናይ ሓደገኛ ዝኾነ ብረት ብዘይሕጋዊ መንገዲ ናብ ካልኦት ከይዝርግሕዎ ምሓዙ ኣገዳሲ ምዃኑን ገሊጹ። ከምኡውን ምምሕዳር ባይደን ኣስታት 200 ሚልዮን ዶላር ዝተገመተ ራም ዝተሰመየ ሚሳይላት ንግብጺ ክሸጠላ ምዃኑ ኣፍሊጡ። እታ ኣሜሪካ ንግብጺ ክትሸጦ ወሲና ዘላ ብብዝሒ ሚሳይላት ኣስታት 168 ከም ዝበጽሕ እዩ ተነጊሩ። ካብ መሬት ተበጊሱ ሓጺር ርሕቀት ዝውንጨፍ እዚ ሚሳይላት፣ ካብ ባሕሪ ይኹን ኣየር ዝውንጨፉ ሚሳይላት ኣብ ምምካን ልዑል ኣበርክቶ ከም ዘለዎ ወታደራውን ክኢላታት ይሕብሩ። ፎኪስን ናብ ዝኾነ ቦታ ብቐሊሉ ክንቀሳቐስ፣ ኣብ ርእሲኡ ድማ ኣብ መራኽብ እውን ክጸዓን ዝኽእል ምስ ምዃኑ ድማ ዝያዳ ተመራጺ ከም ዝገብሮ ይጥቀስ። እዚ ዓይነት ሚሳይላት ዛጊት 11 ሃገራት ጥራየን ክውንንኦ ዝኸኣላ። ኣሜሪካ ነታ ብኣተሓሳስባዊ መሰላት ብተሪር እትንቀፍ ግብጺ ክንድዚ ብዝሒ ዘለዎ ስትራቴጂካዊ ኣጽዋር ክትሸጠላ ምውሳና ተቓውሞታት ኣስዒቡ ይርከብ። ፌስቡክ ኣብ ኣውስትራልያ ዝርከቡ ተጠቀምቱ ዜና ከም ዘይርእዩን ከምኡውን ናብ ካልእ ሰባት ከም ዘየካፍሉን ምግባሩ ኣፍሊጡ። እቲ ስጉምቲ ግብረ መልሲ ናይቲ ዓበይቲ ኩባንያታት ቴክኖሎጂ ኣብ መድረኻቶም ንዝዝርግሕዎ ዜና ትሕዝቶታት ክኸፍሉ ዝጠልብ ዝረቐቐ ሕጊ ምዃኑ ይግለጽ። ሎሚ ንግሆ ኣውስትራልያውያን ፌስቡክ ኣብ ዝኸፈትሉ ናይ ውሽጢ ሃገርን ናይ ዓለም ለኻዊ ዜና ዝዝርግሓ ገጻት ክረኽቡን ኣይከኣሉን። ብርክት ዝበሉ መንግስታዊ ናይ ጥዕናን ህጹጽ ሓበሬታን ገጻት እውን ተኣጊዶም ዝነበሩ ኮይኖም፣ ፌስቡክ ብጌጋ ዝተገበረ ምዃኑ ሓቢሩ። ካብታ ሃገር ወጻኢ እውን ነቶም ናይ ኣውስትራልያ ማዕከናት ዜና ምክፋት ዘይከኣል ኮይኑ ይርከብ። መንግስቲ ኣውስትራልያ እቲ ስጉምቲ ንገጅፍ ሓይሊ ዕዳጋ እዞም ዓርሞሸሽ ማሕበራዊ ትካላት ዘነጻጸረ ምዃኑ ብምግላጽ ብጽኑዕ ኮኒንዎ። ኣብ ነፍሲ ወከፍ ወርሒ ከባቢ 17 ሚልዮን ኣውስትራልያውያን ንመርበብ እቲ ማሕበራዊ መራኸቢ ከም ዝርእዩ ክግለጽ እንከሎ፣ እቲ እገዳ ዓብዪ ማሕበረሰባዊ ጽልዋ ከም ዘስዓበ ሚኒስትሪ ፋይናንስ እታ ሃገር ጆፍ ፍሪደንበርግ ሓቢሩ። መንግስቲ ነቲ ሕጊ ንምጽዳቕ ኣንቂሉ ምህላዉ ዝገለጸ እቲ ሚኒስቴር፣ ፌስቡክ ኣብ ኣውስትራልያ ክህልው ድሌትና እዩ፣ እንተኾነ ግና እቲ ሎሚ ዝፈጸምዎ ተግባር ዘየድልን ጌጋን እዩ ኢሉ። ጉግልን ፌስቡክን እቲ ሕጊ ንኣገባብ ኣሰራርሓ ኢንተርኔት ዘየንጸባርቕን ንመድረኻቶም ርትዓዊ ብዝኾነ መንገዲ ዝቐጽዕ ምዃኑ ብምግላጽ ክቃለስዎ ጸኒሖም ኣለዉ። እንተኾነ ግና ጉግል ኣብ ዝሓለፈ መዓልታት ምስ ገለ ትካላት ሚድያ ኣውስትራልያ ናይ ክፍሊት ውዕላት ምኽታሙ ተገሊጹ። ተቖጻጸሪ መራኸቢ ብዙሃን ኣውስትራልያ እቲ ዓውዲ ንትካላት ቴክኖሎጂን መራኸቢ ብዙሃንን ብማዕረ ዝተደላደለ ባይታ ክህልው ይደሊ። በዚ ድማ እዩ ትካላት ቴክኖሎጂ ንጸብጻብ ትካላት ሚድያ ኣብ ገጻት ከስፍሮ እንተደልዮም ክፍሊት ክፍጽሙ ዘገድድ ሕጊ ዝረቐቐ። ፌስቡክ ብወገኑ ጸብጻብ መራኸቢ ብዙሃን ተበጻሒ ክኸውን ዝኽእል መገዲ ስለ ዝዘርግሓልና ክንከፍል ክንሓትት ግቡእ ኣይኮነን ብምባል ይምጉት። ኣብ ኣውስትራልያ ዝርከቡ ከም ኤምቢሲ ከምኡውን ሲድኒ ሞርኒንግ ሄራልድ ዝኣመሰሉ መራኸቢ ብዙሃን ብሚልዮናት ዝቑጸሩ ሰዓብቲ ኣለወን። ኣብዚ እዋን ግና ጸብጻባቶም ኣብ ገጻት ፌስቡክ ክዝርግሑ ኣይከኣሉን። ትካላት ሕትመት ኣውስትራልያ ኣብ ዝሓለፈ ዓመት 228 ሚልዮን ክኸስቡ ዝኸኣሉ መንገዲ ብፌስቡክ ከም ዝኾነ ይግለጽ። ዋና ዳይሬክተር ፌስቡክ ኣብ ኣውስትራልያ ዊልያም ኤስተን፣ ክንከፍል ንሕተት ዘሎና ኣብ ገጻት ክሕተም ብዘይሓተትናዮ ጸብጻባት እዩ ኢሉ። ፌስቡክ ኣብቲ ዝወሰዶ ስጉምቲ ብመንግስቲ ኣውስትራልያ ዝውነኑ ናይ ፖሊሲ ትንበያ ኩነታት ኣየርን ካልእ ገጻት እውን ኣጊዱ እዩ። እቶም ገጻት ብጌጋ ከም እተኣገዱ ክኽፈት ምዃኖም እኳ እንተነገረ፣ መዓስ ከም ዝኽፈቱ ግን ኣይነጸረን። ሃንደበት ኣብ ፌስቡክ ዜና ክረኽቡ ዘይከኣሉ ኣውስትራልያውያን ቁጥዐኦም ይገልጹ ኣለዉ። ብፍላይ ብመንግስቲ ዝወሃብ ሓበሬታ ብፌስቡክ ዝከታተልሉ ዝነበሩ ዜጋታት ናይ ሓበሬታ ክፍተት ከም ዝፍጠር ይዛረቡ። ፒተር ፍሪት ዝተባህለ ነባሪ ሲድኒ፣ ፌስቡክ ኣብ ኣውስትራልያን ኣብ ካልኦት ሃገራትን ሰባት ክገብርዎ ዘይፍቅዱ ነገራት ቀይዲ እናገበሩ ክኸይድ ማለት እዩ ኢሉ። ኣማልያ ማርሻል ዝተባህለት ካልእ ነባሪት ብወገና፣ ፌስቡክ ኣብ እዋን ለበዳ ነዚ ውሳነ ምሕላፉ ክኣምኖ ኣጸጊሙኒ ኣሎ ብምባል ናይ ፌስቡክ ገጻ ከም ዝደምሰሰቶ ተዛሪባ። ውሳነ ፌስቡክ ንዋሕዚ ሓበሬታ ዝገትእ ምዃኑ ሓላፊ ሂዩማን ራይትስ ዎች ጨንፈር ኣውስትራልያ ሓቢሩ። ኣሜሪካ ንሰለስተ ሰሜን ኮርያውያን ብስርቂ ልዕሊ 1.3 ቢልዮን ዶላር ከሲሳ። እቶም ኣብ ቀይዲ ዝኣተዉ ሰለስተ ጥርጡራት ተጓዳኢ ናይ ዲጂታል ባጤራ ፕሮግራማት ከም ዝዘርግሑ እውን ተኸሲሶም። ብዘይካዚ ሓደ ካናዳዊ ኣሜሪካዊ እውን ብዘይሕጋዊ ምዝዋር ገንዘብ ተኸሲሱ ይርከብ። እቶም ሰሜን ኮርያውያን ኣብቲ ኣብ 2017 ዝተፈጸመ ንኮምፒውተራዊ ስርዓተ ጥዕና ብሪጣንያ ዘልመሰ መጥቃዕቲ ሳይበር ዋናክሪ ኢድ ከም ዘለዎም ይኽሰሱ። ተሓጋጋዚ ዋና ኣኽባሪ ሕግን ሃገራዊ ድሕነት ኣሜሪካ ጆን ደርመስ ነቲ ክሲ ኣመልኪቱ ኣብ ዝሃቦ መብርሂ፣ ሰሜን ኮርያ ባንዴራኣ ዝሰቐለት ገበነኛ ጉጅለ ጉጅለ ኮይና ኣላ ኢሉ። ሓደ ካብቶም ክሱሳት ዝኾነ ፓርክ ጂን ሃዮኪ በቲ ኣብ 2014 ኣብ ልዕሊ ትካል ምዝንጋዕ ሶኒ ኢንተርቴይንመንት ፒክቸርስ ዝተፈጸመ መርበባዊ ምስርሳር ብዝነበሮ ኢድ ቅድሚ 2 ዓመት ተኸሲሱ ነይሩ እዩ። ፓርክ ጂን ሃዮካን ጆን ቻንግ ሂዩክን ከም ኢሉን ምስ ገበን ብዝተሓዘ ውዲት ብምትላል ገንዘብ ናይ ምስጋር ውዲትን ምጭብርባርን ባንክን ዝብል ክስታት እዩ ቀሪቡሎም ዘሎ። ቤት ጽሕፈት ፍትሒ ኣሜሪካ እቶም ክሱሳት ሰራሕተኛታት ትካል ስለያ ሰሜን ኮርያ ከም ዝኾኑ ሓቢሩ። ብረት ዘይኮነ ኪቦርድ ዝዓጠቑ፣ ጥረ ገንዘብ ዘይኮነ ማዕከን ዲጂታል ባጤራ ዝጉሕሉ ሰሜን ኮርያውያን ናይ ዓለም ፍሉጣት ሰረቕቲ ኮይኖም ኣለዉ ኢሉ እቲ ኣኽባር ሕጊ። ሰለስቲኦም ክሱሳት ኣብ ሰሜን ኮርያ ከም ዝርከቡ ዝእመን እኳ እንተኾነ፣ ሰሜን ኮርያ ዜጋታታ ኣብ ኣሜሪካ ክኽሰሱ ኣሕሊፋ ከም ዘይትህብ ዝፍለጥ እዩ። እቲ ወዲ 37 ዓመት ነባሪ ሚሲሳውጋ ኦንታሪዮ ካናዳዊ ኣሜሪካዊ ጋለብ ኣላዋማሪ ናይቲ ጉጅለ ኣሰጋጋሪ ገንዘብ ምዃኑ እዩ ተኸሲሱ። ንሱ ቃለ ተኣምኖ ክህብ ፍቓደኛ ኮይኑ ከም ዘሎ ሰብ መዚ ሓቢሮም።